ሰላም ክቡራት ተኸታተልቲ፣ ንሎሚ 29 ጥቅምቲ ኣብ ዝተዳለወ ዜናታት፣ ኩነታት ሰብኣዊ መሰላት ኤርትራ ብዝምልከት ብሱዳናዊ ፍሉይ ተኸታታሊ ጉዳያት ሰብኣዊ መሰላት ኤርትራ ዝወፀ ጸብጻብ፣ ቀይሕ መስቀል ኣብ ትግራይ ዝተቐትለ ሰራሕተኛኡ ኣመልኪቱ ዘውፅኦ መግለጺ፣ ባንክታት ኤውሮጳን ኣሜሪካን ወለድ ምውሳኾምን ንዋንጫ ዓለም ብእግሩ ዝነቐለ እስጳኛዊ ኣብ ኢራን ምትሓዙን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሰብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ኢትዮጵያ ዝርከብ ክፍሊ ማሕበር ቀይሕ መስቀል ኣብ ልዕሊ መርሒ ኣምቡላንሱን ጽዒንዎም ዝነበረ ጉድኣትን ዝተፈጸመ ቅትለት ኣመልኪቱ ናይ ኩነነ መግለጺ ኣውፂኡ። ማሕበር ቀይሕ መስቀል ኣብ ክልል ኣምሓራ ኣብ ጨንፈር ሰሜን ጎንደር ቀይሕ መስቀል መርሒ ኣምቡላንስ ዝነበረ መንግስቱ ዝበሃል ሰራሕተኛኡ ብዕጡቓት ሓይልታት ምቕታሉ ክኹንን እንከሎ፣ ኣብቲ ኣምቡላንስ ዝነበሩ ዝተጎድኡ ሕሙማት ድማ ምስቲ መራሒ መኪና ብስሞም ዘይተጠቕሱ ዕጡቓት ሓይልታት ከም ዝተቐትሉ ብምጥቃስ፣ ንዕጡቓት ሓይልታት ካብ ከምዚ ዓይነት ተግባራት ክቁጠቡ ጻውዒት ኣቕሪቡ። ብመሰረት ቀይሕ መስቀል ኣውፂእዎ ዘሎ መግለጺ ኸኣ፣ እቲ መንግስቱ ዝበሃል ሰራሕተኛኡ ኣብ ምዕራብ ትግራይ ወረዳ ወልቃይት ዓዲ ረመጽ ኣብ ዝተመደበሉ ቦታ ኣገልግሎት ምድሓን ህይወት ይህብ ከም ዝነበረ ገሊጹ። ኣብቲ እቲ ፍጻመ ዘጋጠመሉ እዋን ድማ ካብ ዓድዋ ንዝተጎድኡ ሕሙማት ናብ ዓዲ ረመጽ የመላልሰሉ ኣብ ዝነበረ እዋን ከም ዝተቐትለ ገሊጹ ኣሎ። ብመሰረት ቀይሕ መስቀል፣ እቲ መራሒ መኪና ካብ ዓድዋ ናብ ሆስፒታል ዓዲ ረመጽ ሓንቲ ካብተን ክልተ ኣምቡላንሳት እናዘወረ እንከሎ፣ ምስ ዝተጎድኡ ሕሙማት ኣብቲ ኣምቡላንስ ከም ዝተቐተለ እቲ መግለጺ ሓቢሩ። ከም ዝፍለጥ፣ ቀይሕ መስቀል ኩናት ናይ ትግራይ ካብ ዝጅምር ኣትሒዙ ኣብቲ ናይ ኩናት ዞባ ኣርምኡ ዘለወን መካይንን ሰራሕተኛታቱን ክኽበሩ ሓቲቱ ይፈልጥ እዩ። እዚ ሕጂ ኣጋጢሙ ዘሎ ቅትለት መንግስቱ ድማ ኣብ ትግራይ ኩናት ካብ ዝጅምር ኣትሒዙ ኣብ ስራሕ ዝሞቱ ሰራሕተኛታት ናብ 27 በጺሑ ኣሎ። ኣብ መጀመርታ ናይዚ ወርሒ ኣብ ክልል ትግራይ ኣብ ሽረ ብመንግስቲ ፌደራል ብዝተፈጸመ ናይ ነፈርቲ ደብዳብ ሰራሕተኛታት ናይ ቀይሕ መስቀል ምቕታሎም ተገሊጹ ነይሩ እዩ። ኣብቲ እዋን ድማ ነቲ ፍጻመ ተኸቲሉ ብደረጃ ዓለም ኩነነ ስዒቡ ነይሩ እዩ። ድሕሪ እዚ ቅትለት ሬሳ ናይ መንግስቱ ናብታ መበቆል ዓዲ ዝኾነት ኣብ ክልል ኣምሓራ ኣብ ሰሜን ጎንደር እትርከብ ምዕራብ በለሳ ተወሲዱ ከም ዘሎ እውን ተገሊጹ ኣሎ። ብድሕሪ እዚ ድማ ሕጂ እውን ቀይሕ መስቀል ኩሎም ዕጡቓት ሓይልታት ድሕነት ናይቶም ኣብ መላእ እታ ሃገር ሰብኣዊ ኣገልግሎት ኣብ ምሃብ ዝተዋፈሩ ሰብኣዊ ሰራሕተኛታትን ወለንተኛታትን ማሕበር ቀይሕ መስቀል ክሕልውን ምስኦም ኣብ ዝካየድ ርክባት ድማ ብመንፈስ ዘይሻራውነትን ኣድልዎ ብዘይብሉ መልክዕን ክቐርብዎም ጻውዒት ኣቕሪቡ ኣሎ። ኩነታት ምግሃስ ሰብኣዊ መሰላት ኤርትራ እናገደደ ይኸይድ ኣሎ ክብል ሓደ ክኢላ ውድብ ሕቡራት ሃገራት ገሊጹ። ፍሉይ ተኸታታሊ ጉዳያት ሰብኣዊ መሰላት ኣብ ኤርትራ ንሓፈሻዊ ባይቶ ውድብ ሕቡራት ሃገራት ትማሊ ኣብ ዘቕረቦ ጸብጻብ፣ እቲ ኩነታት ኣዝዩ እናኸፍአ ይኸይድ ኣሎ ክብል ኣጠንቂቑ። እቲ ኣብ 2020 ዝተመዘዘ ፍሉይ ተኸታታሊ ወይ ድማ ስፔሻል ራፖርተር ሱዳናዊ መሓመድ ዓብደልሰላም ባቢክር፣ ኤርትራ ኣባል ቤት ምኽሪ ሰብኣዊ መሰላት ኮይና ከተብቅዕ ምስኡ ዘይምትሕብባራ ብድሆ ኮይኑ ከም ዘሎ ገሊጹ። ነዚ ዝተዋህቦ መዝነትን ለበዋታት ኣካላት ሰብኣዊ መሰላትን ሙሉእ ምትሕብባር ዘይምሃብ ትቕጽሎ ብምህላዋ፣ ንተኣማንነትን ክብርን ስርዓት ሰብኣዊ መሰላት ውድብ ሕቡራት ሃገራት ኣብ ምልክት ሕቶ ዘእቱ እዩ ከም ዝበለ ቤት ጽሕፈት ሰብኣዊ መሰላት እቲ ውድብ ኣብ ዘውፅኦ ዜናዊ ጸብጻብ ሓቢሩ። ኤርትራ ቅድሚ ገለ ኣዋርሕ ኣባል ናይቲ ኣብ ጀኔቫ ስዊዘርላንድ ዝመደበሩ ቤት ምኽሪ ሰብኣዊ መሰላት ብምዃን ካብ 2022 ክሳብ 2024 ከተገልግል ምምራጻ ይዝከር። ቪላታት ተባሂሎም ዝጽውዑ ምስጢራውያን ናይ ስቅያት ቦታታትን ግዱድ ገደብ ኣልቦ ውትድርናን ኣካል ናይቲ ዝፍጸም ዘሎ ምግሃስ ሰብኣዊ መሰላት ምዃኑ እውን እቲ ፍሉይ ተኸታታሊ ሓቢሩ ኣሎ። እዚ ሱዳናዊ ተኸታታሊ መሓመድ ዓብደልሰላም ባቢክር ብተወሳኺ፣ መንግስቲ ኤርትራ ፈለማ 90ታት ኣብ ቀይዲ ዘእተዎም ብዙሓት ውልቀ ሰባት ክሳብ ሎሚ ሃልዋቶም ከም ዘይፍለጥ ክገልጽ እንከሎ፣ ኣብ መስከረም 2001 ኣብ ቀይዲ ዘእተዎም ሓያሎ ሚኒስተራት፣ ላዕለዎት ኣዘዝቲ ሰራዊት፣ ኣባላት ሃገራዊ ባይቶ ከምኡ ድማ ሓያሎ ጋዜጠኛታት ንልዕሊ 20 ዓመት ተሰዊሮም ይርከቡ። እዞም ኣብ ዓለም ንዝነውሐ ግዜ ዝተኣስሩ ኣብ ኣብያተ ማእሰርትን መዳጎኒታትን ብስውር ይሰቐዩ ኣለዉ ክብል እውን ንሓፈሻዊ ባይቶ ኣረዲኡ። ሰብ መዚ ጸጥታ ኤርትራ ኣብ ቀረባ እዋን ሓደ ጳጳስ ዝርከብዎም ካህናት ካቶሊካዊት ቤተ ክርስቲያን ኣብ ትሕቲ ቀይዲ የእትዮም ከም ዝነበሩ እውን ተገሊጹ ኣሎ። ኣቡነ ፍቅረ ማርያም ሓጎስ ጳጳስ ዘመንበረ ሰገነይቲ ኣብ ዝሓለፈ 15 ጥቅምቲ ካብ መገሽኦም ናብ ማዕረፈ ነፈርቲ ኣስመራ ምስ ኣተዉ ብኣባላት ጸጥታ ኤርትራ ተኣሲሮም ከም ዝተወስዱ ይግለጽ። መሓመድ ዓብደልሰላም ባበክር ወሲኹ፣ መንግስቲ ኤርትራ ንቆልዑ፣ እሱራት ፖለቲካ፣ ብኣማኢት ዝቑጸሩ ብስውር ዝተኣስሩ ሰባትን ብምኽንያት ሃይማኖታዊ እምነቶም ዝተኣስሩን ክፈትሕ ኣለዎ። ኩሎም ኤርትራውያን ሃይማኖታዊ እምነቶም ብናጽነት ክስዕቡ ክፍቀደሎም ጸዊዑ ኣሎ። ኤርትራ ኣብ ቤት ምኽሪ ሰብኣዊ መሰላት ውድብ ሕቡራት ሃገራት ዘለዋ ኣባልነት ብምጥቃም ነቲ ኣብ ትግራይ ዝተፈጸመ ምግሃስ ሰብኣዊ መሰላት ከይጻረ ተጻሪራ ዝበለ እዚ ሱዳናዊ ፍሉይ ተኸታታሊ ዓለም ለኻዊ ኣጻራይ ኮሚሽን ከይቀውም እውን ተቃዊማ ክብል ነቒፉ። እታ ኣብ ኩናት ትግራይ ንመንግስቲ ኢትዮጵያ ብምድጋፍ ሰራዊታ ተሳትፍ ዘላ ኤርትራ፣ ሓይልታታ ኣብቲ ክልል ከበድቲ ምግሃስ ሰብኣዊ መሰላት ፈጺሞም ንዝብሉ ክስታት ጠቐነ እዩ ብምባል ብትሪ ክትከሶም እያ ጸኒሓ። ድሕነት ናይቶም በቲ ኩናት ዝተጸልዉ ኤርትራውያን ስደተኛታት ተነቀፍቲ ክፋላት መሰላት ናይቲ ህዝብን ክሕለውን ዶክተር መሓመድ ዓብዱሰላም ባብክር ኣተሓሳሲቡ ኣሎ። ብሰንኪ እቲ ኣብ ክልል ትግራይ ዝቕጽል ዘሎ ኲናት ሰብኣዊ ሓገዛት ናብቶም ስደተኛታት ክበጽሕ ከም ዘይከኣለ ኣብ ዘቕረቦ ጸብጻብ እውን ጠቒሱ። ተወለድቲ ብሄረ ዓፋር ዝኾኑ ኤርትራውያን ስደተኛታት ኣብቲ ኣብ ክልል ዓፋር ኢትዮጵያ ዘሎ መዓስከር ኣሳይታ ምስ ኣተዉ ዕቑባ ይንፈጎም ኣሎ ዝብል ዘሻቕል ሓበሬታ ከም ዝበጽሖ እውን ዶክተር መሓመድ ዓብደልሰላም ባብክር ኣነጺሩ ኣሎ። እዚ ሱዳናዊ ፍሉይ ተኸታታሊ ኩነታት ሰብኣዊ መሰላት ኤርትራ ኣብ ዩኒቨርሲቲ ካርቱም ፕሮፌሰር ዓለም ለኻዊ ሕጊ ኮይኑ መስራቲ ዳይሬክተር ማእከል ሰብኣዊ መሰላት ዝነበረ እዩ። መዝነቱ ከየናዋሕ ክጽዕሩ ዝጸንሑ ሰብ መዚ ኤርትራ ነቲ ዝቐርበሎም ክስታት ምግሃስ ሰብኣዊ መሰላት ፖለቲካዊ ዕላማ ዘለዎ እዩ ብምባል ክነቕፍዎ ምጽንሖም ይፍለጥ። ናይ ኤውሮጳዊ ሕብረት ማእከላይ ባንክ ዛጊት ዝዓበየ ዝተሓበረ ናይ ሰለስተ ርብዒ ወሰኽ ወለድ ምግባሩ ኣገልግሎት ዜና ኣሶሽየትድ ፕረስ ሓቢሩ። እዚ ኣብ ታሪኽ ባጤራ ዩሮ ዝዓበየ ምዃኑ ዝተመዝገበ ብሓሙስ ዝተኣወጀ ወሰኽ ወለድ ነቲ እናዓበየ ዝመጽእ ዘሎ ዝቕባበ ኤውሮጳ ንምግታእ ምዃኑ ሓገግቲ ኣካላት እቲ ማእከላይ ባንኪ ይገልጹ። ማእከላይ ባንኪ ኤውሮጳ ኣቐዲሙ ብሰንኪ ለበዳ ኮሮና 19 ዝተረኣየ ዝሕታለ ንምግጣም ወሰኽ ወለድ ገይሩ ምንባሩ ይፍለጥ። ሕጂ ድማ ምስ ፍጥነት እቲ ዝኸይድ ዘሎ ዝቕባበ እቲ ገይርዎ ዘሎ ወሰኽ ክጸድቕ ከም ዝወሰነ ፕሬዚደንት እቲ ባንክ ክርስቲን ላጋርደ ንጋዜጠኛታት ኣብሪሃ። እዚ ከምዚ ኢሉ እንከሎ ድማ ኣብታ ምስ ተኽእሎ ቆጠባዊ ዝቕባበታት እትቃለስ ዘላ ኣሜሪካ ኣብ ዝሓለፈ ሰለስተ ኣዋርሕ ቆጠባ እታ ሃገር ብ2.6 ሚእታዊት ምዕባዩ ኣገልግሎት ዜና ኣሶሽየትድ ፕረስ ጸብጺቡ። እዚ ካብ ወርሓት ሓምለ ክሳብ መስከረም ተመዝጊቡ ዘሎ ዕብየት ካብቲ ኣካታቲሉ ከንቆልቁል ዝጸንሐ ቆጠባ እታ ሃገር ዓብዪ ተስፋ ምዃኑ ክፍሊ ንግዲ ኣሜሪካ ኣብ ዘርግሖ ሓበሬታ ኣፍሊጡ። እቲ ክፍሊ ኣብ ዘውፅኦ መግለጺ ምኽንያት ናይዚ ንእሽቶይ ተስፋ ዕብየት ሰደድን ምኽፋት ሓደሽቲ ስራሓትን ምዃኑ ኣመልኪቱ። ነቲ ዘሎ ዝቕባበ ንምግጣም ፈደራል ሪዘርቭ ኣብ ውሽጢ ዓመት ጥራይ ሓሙሽተ እዋን ናይ ወለድ ወሰኽ ምግባሩ ይፍለጥ። ንዋንጫ ዓለም ናብ ቀጠር ዝገይሽ ዝነበረ እስጳኛዊ ኣብ ኢራን ከም ዝተታሕዘ ተገሊጹ። እዚ እስጳኛዊ ኣብ ዋንጫ ዓለም 2022 ኣብ ቀጠር ንምስታፍ ካብ ርእሰ ከተማ እስጳኛ ማድሪድ ናብ ቀጠር ብእግሩ ዝኸይድ ዝነበረ ኮይኑ ኣብ ኢራን ከም ዝተኣስረ ተገሊጹ ኣሎ። ወዲ 41 ዓመት ሳንዲያጎ ሳንቼዝ ዝተባህለ ተጓዓዛይ ደጋፍን ኩዕሶ እግሪ ጉዕዞኡ ኣብ ወርሒ ጥሪ ዝጀመረ ኮይኑ ናብ ቀጠር ቅድሚ ምብጽሑ ካብ ዒራቕ ናብ ኢራን ኣብ ዝሰገረሉ እዋን ኣብ ኢራን ኣብ ትሕቲ ቀይዲ ከም ዝኣተወ ተገሊጹ ኣሎ። ሳንቼዝ ነቲ ጉዕዞኡ ኣብ ኢንስታግራም መዓልታዊ ብስእልታት የካፍሎ ከም ዝነበረ ዝግለጽ ኮይኑ ንመወዳእታ እዋን ግና ኣብ ሰሜናዊ ዒራቕ ኣብ ዶባት ኢራን ኣብ እትርከብ ቁሸት ዝተሰኣላ ስእሊ እዩ ኣብ ኢንስታግራም ለጢፍዋ ዝነበረ። ብድሕሪኡ ግን ኣብ ኢንስታግራሙ ዝኾነ ስእሊ ስለ ዘይለጠፈ ምስኡ ዝነበረ ርክብ ቅድሚ 26 መዓልታት ሙሉእ ብምሉእ ከም ዝተቋረጸ ይግለጽ። ንሰሙናት ከኣ ስድርኡን ፈተውትን ብዛዕባ መጥፍኡ ድሕሪ ምጭናቖም እቲ ውልቀ ሰብ ኣብ ርእሰ ከተማ ኢራን ጤህራን ኣብ ዝርከብ ቤት ማእሰርቲ ከም ዘሎ ተገሊጹ። ሓደ ካብ የዕሩኽቱ ፍራንኮ ሰላምናካ ኣብ ዝሃቦ ሓበሬታ ሳንቲያጎ ኣብ ትሕቲ ቀይዲ ከም ዝኣተወን ኣብዚ ሕጂ እዋን ኣብ ቤት ማእሰርቲ ጤህራን ከም ዝርከብን ገሊጹ። ብዛዕባ እዚ ጉዳይ ዝተሓተተ ሚኒስትሪ ጉዳያት ወጻኢ እስጳኛ ኣብ ጤህራን ዝርከብ ኤምባሲኡ ምስ ሰበ ስልጣን ኢራን ከም ዝተዘራረበ እኳ እንተገለጸ ተወሳኺ ርእይቶ ክህብ ግና ኣይደለየን። ነዚ ጉዳይ ኣመልኪቱ ከኣ ሚኒስትሪ ጉዳያት ወጻኢ ኢራን ርእይቶ ክህብ ንዝቐረበሉ ሕቶ ካብ መልሲ ክቑጠብ እዩ መሪጹ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።